Sudan's recalled its ambassador to Ethiopia, accusing the government there of launching drones into its capital, Khartoum. A top army general says an investigation into Monday's incident revealed that the drones were supplied by the United Arab Emirates. Brigadier General Asim Awad Abdelwahab also said there were evidence previous attacks all came from the Ethiopian city of Bahir Dar. In the past, the UAE has denied allegations of any involvement in the Sudan conflict. Today, we present to our good people and the regional and international public opinion a set of documented evidence proving the involvement of the United Arab Emirates and Ethiopia in the aggression against Sudan. This constitutes a serious violation of our country's sovereignty and a blatant breach of international law. The Monday drone strikes hit the vicinity of the newly reopened Khartoum International Airport, but no casualties are reported. The airport resumed operations on February 1st, marking a key step in efforts to restore. ريوز اللهم منجس السودان بوقعن بعوتان بعبدمتن أب إيربورت ناي سيفيلاوي إيربورت ناي خرطوم زقات أمي أبز قربا استقفته إيربورت استقايدة متقعتي بحجز ناي إماراتن كاب بحر الدار ناي إثيوبيا إيربيز ويون إيربورت استبقى متقعتي كم زخونة بجبت استسنة أب عبيت مع كنازينا ناي عالمنا دما كزرب جميرو له ولا قابل تسقنا نسي جايين تبله تحن تفاصيل صبغ ناس كون سمعوا كتحازلكم سلازقونكو عبي فصامي يزلو زي غداي زي ببزح منقد كنرينا لومي رستبقسا درونات معروفة نفرتي كارتوم سودان كم زدبدبا سراوي سودان قليصولو سودان إثيوبيان إماراتن أبا معروفة نفرتي كارتوم حاويسو أبتها قرب استقايدة متقاعد سبع ألبو نفرتي إيدا اللون كتب الكاسيسالا يتن سبع ألبو نفرتي كاب إثيوبيا معروفة نفرتي بحر دار تبقسن دبداب كم زفت سمادما شوبط مرداتا لن كتبل سودان حبير الله نتزقات متخطاتا لمتقاعد سبع ألبو نفرتي سعبو سودان دما بإثيوبيا زمدبتو أمبسادرات أويعتو سودان كم زقلصوتو حبرات عربي إمريتن إثيوبيان تمالي أب عالم لغم معروفة نفرتي كارتوم أبستقايدة متقاعد سبع ألبو نفرتي بمودادن بقطتا بمستافن نتدبداب فتسيمن علي اللوا كتبل لو مرفاد بوهابك المنقستها هاجر قليت الله تمال صوني نغند معروفة نفرتي رسكتمات هاجر كارتوم حاويسو أبا بركز بول كبابتات أبا لعل بركز بول منبر كبابتات وتهدراو تكالاتن علامة زقبرة دبدابات درون تفتسيمولو منيستر قدات وصات هاجر محا الدين ساليمن وتهدراو وهابك آسيم عواد عبد الوهابن لوم سولوس نقوه أبا زهاب وحبراو غازيتاو مقلتي أب تسرحي تساساتفا سبع ألبو نفرتي كاب إثيوبيا معروفة نفرتي بحر دار كم استبقسا شوبوت مرتوع كم زلوون بمقلات سودان زقوداي بقليلو كم زيتريو قليتا مالو منيستر قدات وصا سودان سالم أبا زهابو مقلتي سودان أب إثيوبيا زمدبتو أمبسادرا نممخخار كم ستوع بمحبار سعبين نايت بإثيوبيان إمارة استفدت متقعتي هاجروم إثيوبيان أب كل عقد تمن متاو دلوتو مخانا قليتولو الوجن منقس إثيوبيا اتسراوي سودان زغربا كسب من ساق سودان ماكل نايتر إثيوبيا حيلتات مخانا كسيسولو منيستر قدات وصا إثيوبيا سراوي سودان كاب إثيوبيا استبقسا درونات متقعت فتسيمن بمبال زغربا كسي مسر زيبلون كمون بتزاز قدامو حيلتات زغربن بمبال نصيقو ات منيستري ابزهابو ملاش سودان استفلالو يصرا إثيوبيا حيلتات ماكل مخانا كمون سراويت تهاجر سراويت حوحات الناس تقام مخانو بمقلاس كسيسو منيستر هابو غايزتاو مقلسي ابل على إثيوبيا كسدحر مقرابوميو سراويت سودان كاب كتما بحر دار استبقسا درون تمالي اب عالم لخاو معروفه نفرتي كارتوم متقعت خمس فتسمت كسا زتري وزلخمن نسم أزلنا كنتات أب كمي زبالة درجة أبصحوهم كم زلو نشتي مخن كتاتل هت بوليتيكا كاب حدا جزين أب كال جزين ناس جريز خيد زلو تي كنتات كايدا بفلا ينايكرنا أفريقيا قداينا سوماليا طريقة قداينا السودان قداينا إثيوبيا بعبيو تكبابينا نابي قصي خيد كم زلو نمجنزاب زعكليو let's focus أبزيا نشتي كبا كم مدحريو كانت تعازينا نابي إرترا بخمي ترجم على كنرينازي. Well, the attack itself is not necessarily something that's new. Both sides. Alan, good to have you back. We've got our technical problems sorted out. You were describing to us just a few moments ago your context of what's happening here. You were saying this kind of back and forth is not something new. Yeah, but this is a worrying escalation that we are seeing between Sudan and Ethiopia. I mean, both countries, as you know, are facing massive internal challenges, and essentially both sides now see the other as supporting their armed opponents and are increasingly openly accusing them of doing so. And that obviously creates a very dangerous dynamic between the two countries. هجي انتايو زبل زلو زكونتات دي حدش تريو كم زي كونن كلتين هاجرات كبيت زخونة فتنا زلوان مخانان وشتاوت أجمعتن أزيو كبيت كم زخونن كلت يوم هاجر دمان حد حدهم
حدا نت حدا أنصار نايت حدا يعتقن أصواري هبن كم زلو ككاسسون كوانا جلون نويح صنيحهم يوم يبلالو سلازي إذن رؤية زلنا ترؤية دما نتو كونتات كابتو زنبرو نابزي قادة درجة هذا يبوا خمس زلو يزنقر إذا كم زيلو زلو دما بفلاي بملكنا إثيوبيا بقصنا إثيوبيا كرو خلو العلا قداسنا زلو ويزخون سلامتاي العلا قداسنا تلوون درديلكا أب إثيوبيا لك عزيز قات ملو أبزلو انتهي قات يملو خان بلالنا معت نقرات يقات يمزلو كانت حازو سلزخونا at the same time زنا قات مخلو أب إثيوبيا دما كالا أبي ፖለቲካዊ ፍጻሜ አጋጥሞ ነይሩ እዚ ደብረጽዮን ፕሬዝዳንት ብሔራዊ ክልላዊ መንግስት ትግራይ ክኾኑ እንድግፍ እሺ ነውርድ ተቃውሞ ዘለዎ ተቃውሞ ሓደ ሰብ ድምፀ ተዓቆ ክልተለው ስለዚ ብሓደ ተቃውሞ ድምፀ ተዓቆን ብዝተረፈ ኣባል ቤት ምኽሪ ድምፂ ንፕሬዝዳንት ተመሪፆም ኣለዉ ይቕኒልና مغتيلنا دكتور دبرتين قال محلا كفصمولنا كبر بريزيدنت العلواي بيت فردي ون قال محلا كفصمولنا بخبر نعدل انا دكتور دبرتين قبر ميكائيل ابز علت زي اب قدمي بيت مخرا قريبه بريزيدنت خوينا تشيم نحق منجستي تأمان بمخان كأب منجستن حزبن إزكرلل استوهبنا حلافنت بغن عنان بوفينتن كم أون حقن سرعتن مسارات بمقبار سرحي نغفتصم كاليات يعني لي إذا ما تخالف تعميو أبز كباب زجاجة ما مالتيو سلزي اليوم نجراتياتهم بنزل كتريوم كلها نزيل كتريوم كلها نبينهم حدا نجرك مثلا كخل نقول لك نتعبس لي بزعبا أمريكا مش إيران تخد زلا بعبس لي كرويس أنا هنا أبت كونتكستي أبتعبس اللي خلنا دما أفكرنا أفريقيا أتعبس لي كوميليز قصص زلوا أبوشت تكونتات عالمنا بكمز محماس كلا دما إثيوبيا بقلت من السودان أبتقبر زلا السودان دما سقمتك وسيدة ما أسكم زجبرين بخمي كم زجبرين عايز مركاتي لا بقطع نب وعي كينات قيار كم زغلونا تنقلا وزخم زي اللي خلوا بلتقنا انتهي جيرو أيوداني كدراماناتو ناي دراما من قص خمس هنا بزي خات فلت فلما جزء أبى سماعات كتمام مغلى نايوج نفاريت كم سرعة تحبيرو نبرت خمس قالت لهم ساعات 10 فرقان نينغو ابا سماي كتما مقله نفاريت وجه اختزاون تراي الله اذا دحرس ممع مقراص كينات ابتا كتما نفلما غزي استرايت وتهدراوت نفاريت ابا نبرت رعد فتيرايا مسخا كرعين كم زبلو اتا نفاريت نحيالو دقائق ابا لعل كفالتا كتما مزورت كم استملست غليصوم الله اتا نفاريت كابي كم استبغست زرغاغص حبريتا ازا غداي ترخبن كاب فيدرالو منغس اثيوبيا وي كاب سبسلطان كلل تግራይ كساب حج استوهاب وقعو مغلصي وي ريتا يلن يكون بارز ستيريوز متصزلو أبا تግራይ وترن عبي أبزخدل زلوانيو أبا منغو فيدرالاو منغس إثيوبيان حوحاتن زلو وترن عبي بمخادو كينات كدغامي خيلي زبل سغات አሎ أبا تግራይ زلو كونتات صطتا تحواس خوينو تدغاغام ፖለቲካው ዘይምርድዳን አገደስ ነጥብታት ስምምዕ ሰላም በጎቦ ዘይምትግባሮምን أبا منغو ፈረምት ተስምምዕ ዘሎ እምንቶ በመጉዳል ወጥሪ ያጋድዶ ይዘሎ ነበርት ከተማ መቀለ ድሕር ስምምዕ ምቁራጽ ኩናት ከም ዝበለ ተሪዮ ስለ ዘይነበረ ወተሃደራው ነፋሪት أبا ከተማው ምርአዮም ዘይተለመደን ዘሻቀልን ምዃኖም ገሊጾም አለው እዚ መንቀሳቀስ ነፋሪት أبا كتما مقلة مستحو حتى ونزيفو هجي انتهينا نرزلنا بلصقنا برقص نايد دكتور دبرتين كم بريزنت خوينو ممراصو كم دما تግራይ ابتناي قم كينات زنبره مدرخه تمليسا ملو منغستن وكلت حزبناتان انصيرا كم كلل فانكشن كتجبر ابز جمرتلو سقمتن كوسد وطر سلازلو مخنياتو مسودان ابصحه عبلو زلو تمساسالي ابس سقمت ابز مبكيادو ازنرو يزلنا كونتاتنا ابي زغدد شغري يفطروا له سلامتاي اذن اي سودان تزي نبرنا ابنت تاب سودان كريس انا حنا تزي نبر اب تግራይ ገለ ስጉምት ክወስድ مخاله حجግን بعبيو عبد الرجا كسي ካብ ጎረቤት ሃገር እሞ ኸኣ
ልኡላውነት ናይ ካልእ ሃገር ደፊሩ ዝገብሮ ዘሎ ስጉምቲ ኣብ ግምት ኢኻ ከምዚ ዓይነት ስጉምቲ ክወስድ ድሕሪ ኺኢሉ ኣብ ውሽጢ ዓዲ ድማ ምስ ፋኖ ን2-3 ዓመት ኣብ ኣክቲቭ ዝኾነ ኩናት ዘሎ ምስ ሸነ ኣብ ብርቱዕ ዝኾነ ፖለቲካዊ ነውፁ ዘሎ ምስ ትግራይ ድማ ውዕል ፕሪቶርያ ከተግብር ዘይደለየ ክንሽምግለካ እንተበልዎ ድማ እምብን ዝበለ ደን ክገብሮ ዝኽእል ነገር የለን ልዕሊ ኩሉን ቅድሚ ኩሉን ድማ ልኡላዊ መሬት ኤርትራ ወሪረ ኣብቲ ገባሕሪ ክወስድ ኢሉ ክፍክር ዝኸረመን ዝሓገየን ኩሉ እዚ ደሚርካ ክትሪኦ ከለካ ኣብቲ ዞባ ዘለዎ ሽግር መወዳእታ የብሉን መርኣያ ናቱ ድማ ንኣብነት ናይ ዝጉ ሱዳን ጉዳይ ብዙሓት ሃገራት ግብረ መልሲ ሂባ ኣለዋ ሓንቲ ካብተን ግብረ መልሲ ሂባ ዘላ ከሪአኩም there's a lot of international powers including the US, Saudi Arabia, Qatar and the EU have issued a sharp condemnation of the drone strikes targeting Khartoum International Airport. እዚ ኣብ ሱዳን ድሕሪ ብክንደይ ፃዕሪ ዝተኸፈተ ኢንተርናሽናል ኤርፖርት ናይ ህዝቢ ሲቪላዊ ትሕተ ቅርሲ ኣብ ልዕሊኡ ዝተካየደ ናይ ድሮን መጥቃዕቲ ብብዙሓት ሃገራት ብስዑድ ዓረብ ብኣሜሪካ ብግብፂ ብቀጠር ብዩሮፒያን ዩኒዮን ከምኡ ድማ ብካልኦት ሃገራት ብርቱዕ ዝኾነ ኮነነ ገጢምዎ ኣሎ ናይ ኣሜሪካ ብፍሉይ ክንሪኦ እንተኮይና እቲ መሳድ ፕሎስ ኣገዳሲ መግለፂ ውፅኡ ኣሎ ግን ንጹር ኣይኮነን ኩሉ ግዜ ኣብ ሱዳን ሕውስውስ ዝበለ ስለ ዝኾነ እንታይ ዝብል ዘሎ The United States condemns yesterday's drone attack on Khartoum Airport and other civilian sites reportedly committed by the RSF. Civilian objects must not be targeted. Civilian airports are especially critical for the movement of humanitarian supplies and personnel. Attacks like this create yet another hindrance for the desperately needed. ስለዚ እንታይ ዝብል ዘሎ ብRSF ከም ዝተገበረሉ ንሱ ናይ RSF እዩ ዝጠቅስ ዘሎ ኢማራትን ኢትዮጵያን ኣብ ኢድ ኣለዎም ንዝብል ኣይጠቅስን እዩ ብሓፈሻ ብRSF ንዝተፈፀመ መጥቃዕቲ ኣብቲ ካርቱም ኤርፖርት ናይ ብሓቂ ክኾነን ከም ዝግብኦን ኣብ ሲቪላዊ ትሕተ ቅርፂ ዝግበር ድማ ነቲ ሰብኣዊ ሓገዝ ክንገብሮ ንኽእል ይኹን ካልእ ዓብዪ እንቅፋት ስለ ዝፍጠር እዚ ጥንቃቐ ክኾነን ዝግብኦ ተግባር እዩ እናበለ ይዛረብ ዘሎ such attacks must stop እዚ ድማ ብተደጋጋሚ ነቲ ሰብኣዊ ንሳቶም ዝደልይዎ ዘሎ humanitarian truce ሰብኣዊ ምቁራፅ ተኽሲ ክግበር ክኽእል ከም ዘለዎን move toward the permanent ceasefire ከምኡ ድማ ቀፃልነት ዘሎ ምቁራፅ ናይ ተኽሲ and facilitate the transition to a civilian-led government. እዚ ኩሉ ናይ ኢማራት ቶኪንግ ፖይንት እዮም ዝብልዎ እዚ ናቲ መሳድ ፕሎስ ዝኽተሎ ዘሎ ዘረባ መብዛሕትኡ ግዜ ኢማራት ዝደልዮ ነገራት እዩ ብሓፈሻ ኣብዚ እዋን እዚ ከም ንሪኦ ዘለና እቲ ዳዕመ ሰሪዕ ዝገብሮ ዘሎ ብኩሉ መንገዲ ተቃውሞታት ይገጥሞ ከም ዘሎ ኢና ንሪኦ ዘለና and this is going to continue external support to either side ታሕቲ ድማ እንታይ ብላሎ they must also recognize that there is no military solution ወታደራዊ መፍትሒ ክርከቦ ከም ዘይክእል ምፍላጥ የድሊ ከምኡ ድማ ብኤክስተርናል ሰፖርት ቱ ኢዘር ሳይድ ብዝኾነ ይኹን መንገዲ ዝግበር ናይ ወታደራዊ ሓገዝ ጠጠው ክብል ኣሎ ብላብላ ይብል ኣሎ ብሓፈሻ ግን እዚ መሳድ ፕሎስ ዝብሎ ዘሎ ነቲ መንግስቲ ኣሜሪካ ዝውክል እዩ ክትብሉ ናይ ትኽእልኒ ኢኻ ስለምንታይ ከምኡ ብለኩም ኣለኹ መንግስቲ ኣሜሪካ ኣብቲ ሰነት ናቱ ዝብሎ ዘሎ ስምዑ Sudan, we're just past the 3-year mark in a devastating civil war. The president in February at the National Prayer Breakfast said, quote, "I'm working hard to end that war and we're very close to getting it done." As we speak, we're actually seeing an increase in the intervention from outside sources. External report Sudan's war has grown more overt. I don't know if you've seen the Yale report about military assistance to the RSF occurring through the base in Ethiopia. Have you seen those reports? Not specifically, no, sir. እንታይ ዝብል ዘሎ መጀመርያ እቲ ዘገርም እኮ እዩ ዝሓቶ ዘሎ senior US official unaware of UAE Ethiopia based to support genocidal yes ኣብዚ ሰነት ሂሪንግ ዝነበረ 21 ወርሒ 4 ኣብ ዝተኻየደ ስቴት ዲፓርትመንት ቢሮ ኦፍ ኣፍሪካ ኣፌር ሲኒየር ኦፊሻል ኒክ ቼከር ዝበሃል ማለት እዩ admitted he was unfamiliar with the Yale's reporting እንታይ ዝብለና ዘሎ እቲ ስቴት ዲፓርትመንት ናይ ኣሜሪካ ሓደ ዝበለፀ መፅናዕቲ ብጉዳይ ናይ ሱዳን እዚ ድማ ኢማራት ኣብ ኢትዮጵያ ቤስ ፈጢራ ዝኣክል ሓገዝ ንዳዕመ ሰሪዕ ትገብር ከም ዘላን ነዚ ሕጂ ዝግበር ዘሎ መጥቃዕትታት ድማ ብመንገዲ ኢትዮጵያ ብዝሰልጠኑ ናይ ዳዕመ ሰሪዕ ሰራዊት ካብ ውሽጢ ኢትዮጵያ ዝብገዝ ዘሎ መጥቃዕትታት ከም ዝኾነ ሓደ ናይ ሳተላይት ኢሜጅስን ሓደ ፅፁይ ዝኾነ መፅናዕቲ ኣብ ኣሜሪካ ድማ ሃይሊ ሪስፔክትድ ዝኾነ ኢንስቲትዩሽን ዝገብሮ መፅናዕቲ ነይሩ ንዑ ጠቂሱ ምስ ሓተቶ እዚ ሰኔተር ማለት እዩ ኣይፈለጥኩን ኢሉ መሊሱሉ ኣይፈለጠን ኣይኮነን ፅቡቅ ገይሩ እዩ ዝፈልጥ ንዑ እንተተቐቢሉ ግን ንኢማራት እንዳጓሓፍ ክእትዋ ስለ ዝኾነ ገዳ ኣብ ልዕሊ ኢማራት ክግበር ስለ ዝኾነ ንዑ ንከይኣምን ኢሉ ዝገብሮ ዘሎ እዩ እቲ ፅቡቅ ነገር እቲ ዝሓቱ ዘሎ ዴሞክራት እንድዩ
ዴሞክራት ሰብ ስልጣን ተመጽዮም this thing may change እቲ ሓሳብ ናቱ ግን ኣይረኣኾን ምስ በለጥ ኣይብልኒ እንታይ ለቕጽል ስምዕዎ So would you agree with me then that since one of the biggest supporters and providers of military assistance to the RSF, which this administration has concluded is committing genocide, the UAE, that the United States should do more to discourage the UAE from transferring those weapons to the RSF? Again, Senator, I think the Secretary has been very clear that he has repeatedly raised it with the highest level of everyone backing all external backers of the conflict need to cease that support immediately. I'm just looking, Mr. Checker, not at... እንታይ ዝብሎ ዘሎ ከም ትሪእዎ ዘለኹም ነቲ ሓበሬታት ዘይምርኣይካ ዝሕዝን እንድዩ ግን ብሓፈሻ ምሳይ ከተሰማማዕ ትኽእል ዶ ምክንያቱ እቲ ሪፖርት ከም ዘነፅሮ እዚ ዳዕመ ሰሪዕ ወይ እውን RSF ዝገብሮ ዘሎ መጥቃዕቲ ሕልፍ ዝበለ ወይ እውን ዓቢ ደገፍ ካብ ኢማራት ስለ ዝረክብ ዘሎ ናይ ኣፅዋርን ናይ ሎጂስቲክስን መንግስቲ ኣሜሪካ ንኢማራት እቲ ካልእ ይትረፍ ንዳዕመ ሰሪዕ ትገብሮ ዘላ ሓገዝ ጠጠው ንኽተብሎ ተሪር ዝኾነ ስጉምቲ ክወስድ ዘላ ከም ዘለዎ ምሳይ ተሰማማዕ ዶ ይብሎ ኣሎ ንሱ ድማ ተቐቢሉ ሰክረታሪ ናይ ስቴት ማለት እዩ ማርኮ ሩቢዮ ንኩሎም ወገናት ናይ ደጋ ሓይልታት ነቶም መንግስቲ ይኹን ነቲ ዳዕመ ሰሪዕ ዝሕግዙ ዘለዉ ኢዶም ክሕፅሩ ሓገዞም ከቋርፁ ትጠው ንኸብሉ ኣትሪሩ ይሕፀና ኣሎ ይብላብላ ይብሎ ኣሎ ግን ኣብ ባይታ ንሪኦ ዘለና እቲ ኩናት እናገደደ እናበኣሰ ዝኸይድ ዘሎ እምበር እናተዓረየ ዝኸይድ ዘሎ ኣይንርኢና ዘለና ስለዚ ክዕረት ደልዩ እንድሕር ኮይንኩም ክውሰድ ዘሎ ስጉምቲ ኣሎ እናበለ ኣብ ክንደይ ኣጋጣሚ ተዛሪቡ ኣሎ ብሓቂ ተባዕ ዝኾነ ንጉዳይ ናይ ሱዳን ከምዚ ሰኔተር እዚ ዝጓየሉን ዝዛረበሉን ኣይረኣናን ኣለና ተስፋ ንገብር ሓደ መዓልቲ ኣብ ጉዳይ ናይ ሱዳን ፅሩይ ዝኾነ መርገፂ ወሲዶም ነቲ ኩነታት ኣብ ምፍታሕ ንኢማራት ድማ ኢዳ ትሕፅረሉ መንገዲ ንክግበር ኢማራት ግን ፈንጠዝያ ናታ ካብ ግዜ ናብ ግዜ ናብ ሕማቕ ነገር ይወስዳ ከም ዘሎ ንርኢ ኣለና ስለዚ እዚ እውን ኣካል ናይቲ ኣብ ቀርኒ ኣፍሪካ ዝግበር ዘሎ ዓቢ ለውጢ ኢና ንርኢ ዘለና ናው እዚ ኩነታት እዚ ለንቀነ እንታይ ይብለኩም ፀኒሐ ኩሉ ነገር ከተተሓዙ እንተኺልካ ጥራይ ትርጉም ዝበካ ብንፅል እንድሕር ሪኢኻዮ ትርጉም የብሉን ኢማራት ትረመላ ዓለም ድማ ኣቓልቦ ንክባ ትደልላ ኣቓልቦ ናይ ዓለም ኢማራት ሽግር ገጢሞ ከም ዘሎ ኣኒ ኢማራት ኩሉ ነገር ክኾነን ከም ዘሎ ይዝረብ ዘሎ ኤግዛክትሊ ኣብቲ ሞመንት እቲ ነቲ ኩነታት እቲ መዝሚዛ ድማ ኣብ ልዕሊ ሱዳን እቲ እንኩ ክገብርዎ ዝኽእሉ ኣሚን ሃው ኢቪል ክሳዕ ክንደይ ሕማቕ ፍጥረት ወይ ከዓ ሕማቕ ኣእምሮ ዘለካ ክትከውን ኣለካ ድሕሪ 3 ዓመት ዝኸፈትዎ ኤርፖርት ከም ብሓድሽ ከም ዝዓኑ ከም ብሓድሽ ናብ ዚሮ ከም ዝመለስ ተስፋ ናይቲ ሃገር ከተፀልምት መንግስቲ ሱዳን ክስዕሮ ዘሊኻ ትኪድ ነቶም ወታደራት ረማም ድሕር ዘሊኻ ወታደራት ኢኻ ሃሪምካ ክስዕር ትኽእል እንታይ ገበረካ እቲ ህዝቢ ሓደ ካብቲ ይቕረ ዘይበሃሉ ሓጢኣት እንተሎ እዚ ሕጂ ንሪኦ ዘለና ተግባራት እዩ ኩናት ወታደር ንወታደር ክዋጋዕ እሱ እውን ንፀልኦን ንሓዝነሉን ጉዳይ ግን ኮይኑ ተሪፉ ወታደር ንወታደር ይካርም ዘሎ መስኪን ህዝቢ ኣብ ዘርከብካሉ እቲ ተግባር ግን ናይ መን ምዃኑ ንፈልጦ ኢና እስራኤል ዝገብርዎ ዝነበሩ ተግባር እዩ ኣብ ኸዛ ፀላኢ ኣብትሎ ኢሎ ንኩሉ እቲ ህዝቢ ዝድምስስዎ ዝነበሩ ናቶም ተግባር ኢና ንርኢ ዘለና ኢማራት ድማ ኩሉ ናይ እስራኤል ጥራይ ትቐድሕ ኩሉ እስራኤል ትገብሮ ጥራይ እዮም ዝቐድሑ ስለዚ መንግስቲ ሱዳን ተስፋ ንቆርፅ ህዝቢ ሱዳን ድማ ተስፋ ንክቆርፅ ነዚ ሕጂ ረኺብዎ ዘሎ ንእሽተይ ጩራ ናይ ተስፋ ንከፀልምትዎ ዝገበርዎ እዩ ናይ ብሓቂ ዝሕዝን እዩ እቲ ኤርፖርት ቅድሚ ሶም እንዲ ገለ እዩ ንመጀመርያ ኢንተርናሽናል ፍላይት ካብ ኩዌት ንዝመፀ እንጊዲ ነይሩ ንዕኡ ንምፍራስ ድማ ዝግበር ዘሎ እዩ ብዙሕ መጥቃዕቲ ዝካየድ ዘሎ ባይ ዘ ወይ ሓደ ጥራይ ከይመስለኩም ብዙሕ ካለ መጥቃዕቲ እውን Iran has long accused the UAE of supporting the paramilitary group Rapid Support Forces, accusations the UAE has rejected. Battles between the army and the RSF have now shifted towards more drone warfare amid warnings of the growing impact on civilians. Sophia Shimichero, CGTN. CGTN's Becca Toma has more on Ethiopia's reaction. So look at this. እቲ ትሕተ ቅርፂ ኣብ ትሕተ ቅርፂ ዝወርድ ዘሎ ሓደጋ መረይዎ look at this. ኣብ ልዕሊ ቢንቶ ያጋጢሙ ዘሎ እዚ ላይክ እዚ ቢንቶታት እዚ ብቢልዮናት ዶላር ዝስራሕ እዩ ብሚልዮናት ምናልባት ኣብ ልዕሊ እዩ ዝግበር ዘሎ መጥቃዕቲ ረይዎ ሰው እዚ ኩነታት እዚ እዛ ሃገር እዚኣ ተሓልፎ ዘላ ብድሆ መግለፂ የብሉን ካብ ናይ ቀዛ ካብ ናይ ኢራን እውን ዝገደደ እዩ ዝበሃል ሰብ ዝዛረበሉ ስለ ዘይረኸበ እዩ ናይ ሱዳን እቲ ዝኸፍአ ሂማኒታርያን ዲዛስተር እዩ ዝካየድ ዘሎ እቲ ትሕተ ቅርፂ ኣብቲ ትሕተ ቅርፂ ዝወረደ ዕንወት ድማ መግለፂ ይርከቦን እዩ እዚ ሕጂ ምናልባት እቲ ቀደም ዝነበረ ኩናት እዩ ኣብ ካርቱም ዘጋጠመ እዮም ዘርእዩና ዘለዉ ንካርቱም ሓመዳ ንላዕሊ ገይሮማ እዮም ገሪፎማ ኸይዶም እከደስ ኣፖክሊፕስ ናይ ዞምቢ ዓለም እዩ ዝመስል እዚ እምበር ናይ ኖርማል ሃገር ኣይመስልኒ ድሕሪ እዚ ኩሉ ሕጂ ዳግማይ ክትህነፅ ዝጀመረት ርወዚስ ስቶሪ ኣበይ ነይራ መሲልኩም
كرغباي كالكنا بقال نيراتي لمجمريا يوز خفت نيرو تيربورت حنتا ايرلاينز كاب كويت مزياتهم انجيدو زنبره كونتاتنا بتسفا كسجر ابز بلولو زنبره زغاطمه بمخانو بحق زحزني بمبال قاليص امني ربات ديز وريز سودان كبد زبله بده يزلوم املاخ كاب زلوو يتحنو مينا كنبل دلي ناو كل زتريو زلهم انتاي ترغم كله يخل انتحريلكا بلصقنا انتاي سوري بلصقنا نزي تقلالا ايقبلوني يزبل زلو سمعوا تي زربا ايرترا بخمي كم تصلون ابزي خاتفلت شو. On Monday, multiple drone strikes hit Khartoum International Airport. Sudanese military officials claim the drones were launched from Bahir Dar Airport in Ethiopia's Amhara region and accused Ethiopia and the United Arab Emirates of what they described as direct aggression against Sudan. In response, Sudan has recalled its ambassador to Ethiopia. The Ethiopian government, in a statement issued by its Ministry of Foreign Affairs on Tuesday afternoon, rejected the accusations as baseless. It counter-accused Sudan of various breaches of Ethiopia's territorial integrity and of serving as a hub for كم تري وزر لهم إثيوبيا دم بقديها بتمجلسناتا منستر قدياتو زيناتا زجبرة تمالتيو بيزلس ويكا زخانة شفت زي بلو كسيو سلازي تغلى على نتيجة اللي خب مبال نتيجة تمالتيو الزون أكلنا يتزق برزلو كنتاتين عن رجالنا قبر ملسنا عالم كن ريب في العين السعودية أقدس قبر ملسينيرو السعودية انتهي لما ليسا if I can find the bigger picture okay the Minister of Foreign Affairs expressed the Kingdom of Saudi Arabia's condemnation and a strong denunciation of the targeting of a site in the vicinity of Khartoum Airport. ስለዚህ መንግስቲ ስዑድ ዓረብ ንግስነት ስዑድ ዓረብ ብዝበርተቅ ቃላት ይዝኹንነ ዘሎ ነቲ ተግባር ኣብ ከባቢ ካርቱም ኤርፖርት ዝተፈጸመ መጥቃዕቲ The kingdom reaffirms its firm position calling for the preservation of Sudan's unity, its legitimate institutions, the resource of its brotherly people, and its security and stability. It also underscores the importance of keeping civilian objects and vital facilities away from the conflict. መንግስቲ ስዑድያ እንታይ ይብሉ ኣለዉ ናይ ሱዳን ሓድነትን ከምኡ ድማ ክብረት ነቲ ሰራዊታ ንመንግስታ ማለት እዩ እቲ ሌጂቲሜት ቅቡል ዝኾነ መንግስቲ ይኹን ምክልኻል ይኹን ኩሉ እቲ ኢንስቲትዩሽንስ ናታ ክኽበር ኣለዎ ከምኡ ድማ ፀጋታት ናይቲ ሃገር ክኽበር ክኽእል ኣለዎ ቀፂሎም ፀጥታን ርግኣታን ድማ ክኽበር ክኽእል ኣለዎ ለሉ ኩሉ ድማ ምናልባት ኣብ ዝኾነ ይኹን ኩናት ዘሎ ድማ ነቲ ንህዝቢ ዘገልግል ተተቕርፂ ልዑል ጥንቃቐ ክግበረሉ ከም ዘሎ The kingdom calls on all parties to de-escalate, immediately cease the violations, and adhere to the commitments outlined in the Jeddah Declaration of May 11, 2023, regarding the protection of civilian objects and international humanitarian law. ስለዚ ታይም ዝብሉ ዘሎ ኩሎም ወገናት ኣብቲ ኩናት ዘለው ልዑል ጥንቃቐ ክገብሩ ካብ ዝኾነ ይኹን ጎነፅ ክድሕኑ ክጥንቀቑ ነቲ ኣብ ጅዳ ኣብ ወርሒ 5/11/2023 ዝኣተውዎ ቃል ንሲቪል ህዝቢ ንምክልኻል ሲቪላዊ ተተቕርፂ ንምክልኻል ከምኡ ድማ international humanitarian law ነቲ ዓለም ለኻዊ ሕጊ ንምኽባር The kingdom further calls on the neighboring countries ሽም ከይተቐሰ ማለት እዩ ንኩለንተን ጎረባብቲ ሃገራት ናይ ሱዳን to respect its sovereignty and independence and prevent the use of their territories as a launch pad in such attacks. ነቶም ኩሎም ጎረባብቲ ሃገራት ናይ ሱዳን ድማ መንግስቲ ስዑድ ዓረብ ዘዘኻኽሮን ዝምሕፀኖን ልኡላውነት ናይ ሱዳንን ናፅነት ናይ ሱዳንን ምኽባርን ከምኡ ድማ እተን ሃገራት ናተን ልኡላዊ መሬት ንሕማቕ ነገር ኣብ ልዕሊ ሱዳን ዝፍፀም ከየተግብራ ክጥንቀቓ ከም ዘለዎን ድማ ኣስሚዕ ኣላ ይብላ ኣሎ ስለዚ ሽም ከይጠቐሰት ንኢማራት ዝኾነን እዩ ነይሩ ግብፂ ብወገና Egypt strongly condemns the drone strikes on Khartoum International Airport, warning of its grave implications for Sudan's stability and ስለዚ ግብፅን ብግድያ ካይሮ voiced concern ግብፂ ብዘይ ቃል ዓለም ፍሉጥ ነገር እዩ ነዚ ጉዳይ እዚ ብዝተረረ ቋንቋ ሪጀክት ጌራቶ ነፂጋቶም ኮኒናቶን እያ ዘላ መርኣያ ናይ ዝኩሉ ንሪኦ ዘለና ድማ እዘን ሃገራት ኣብቲ ብት ዝበለ ምፍጣጥ ኣተኣትዩ ከም ዘሎ ኢና ንሪኦ ዘለና ሕጂ እውን እንተኾነ ቀርኒ ኣፍሪካ ከቢድ ፈተና እዩ ዝገጥሞ ዘሎ This is going to be a very historic time ምክንያቱ ታሪካዊ ፍፃሜ ኢና ንሪኦ ዘለና ኣብ መንጎ እዚኦም ሃገራት ዝግበር ዘሎ ኩነታት ብቐሊሉ ክረአ ዝኽእል ከም ዘይኮነ ሱዳን ምናልባት ሎሚ ኣብ ፅቡቕ ስለዘየላ ዝግበር ዘሎ እዩ እንተተን
ኣብ ንሱዳን ኣከምዚ ኩነታት ኣላይሉ ንብኩኣ መዝሚዙ ካርማ ዝፍትን ዘሎ ሓይሊ ግን ብሓቂ ሕማቕ ሃገር ምዃኑን ሕማቕ መርሕነት ምዃኑን እዩ ዘፍልጥ ዘሎ እዮም ዝብሉ ዘለዉ መርኣያ ናይ ዝኩሉ ድማ ፅባሕ ንግሆ ብፍላይ እዚ ኩነታት እዚ ሱዳን ናይ ብሓቂ ኣብቲ ረሳሕ ፆታ ኢደይ ክእትየ እንድሕር ኢላ መዓት ካርዲ ዘለዋ እዮም ዝብሉ ዘለዉ ንፋኖ ሓገዝ ንክረክብ ዝኾነ ነገር ንክረክብ ደጀም ክኾንዎ ክእሉ እዮም ንህወሓት ዘለዎም ሓገዝ መሊሱ ክዓብዩ ይኽእል እዩ ነቲ ኣብ ቤንሻንጉል ዘሎ ዝቃወም ዘሎ ሓይሊ ኣብ ሓገዝ ክገብርሉ ክእሉ እዮም ካልእ እውን ንካልእ ክግበር ዝኽእል ድማ ኣፍ ደገናቶም ክኸፍቱ ይኽእሉ እዮም ስለዚ ሱዳን ቀሊል ሃገርን ቀሊል ፅልዋ ዘለዎን ጌርካ ሞሳድ እውን ንብልፅግና ክንምንታይ ሓደገኛ ኣካይዳ ይኸይድ ከም ዘሎ እዩ ዘርእየካ ናይዚ ኩሉ ትርእይዎ ዘለኹም እንታይ ይከፍተልካ ኣሎ እንታይ ዓይነት ኣፍ ደገ ይኸፍት ኣሎ እንድሕር ኢልኩም ኤርትራ ዝበሃል ሃገር ኣብቲ ከባቢ እቲ እንኮ ካብዚ ኩሉ ሓሸውየን ድራማን ዝተኣለየ ሃገር ኢኻ ትርኢ ዘለኻ and that is extremely important ናብቲ ዝቕፅል ኣርእስትና ክሕልፈና ዝኽእል ድማ እሱ እዩ ከርን ኣፍሪካ ናይ ሱዳን ንርኢ ፀኒሕና ደቡብ ሱዳን ኣብ ሰንኮፍ እያ ዘላ ሶማልያ ዘይውዳእ ድራማ ኣለዎ ናይ ሶማሊላንድ ድማ ኣብ ግምት እትዎ ስለዚ that leaves you only Eritrea ብኔው ድማ የመን ዝበሃል እዚ ናይ ኤርትራ ጉዳይ ናይ ግድን እዩ ኣብ ቆላሕታ ናይ ኣሜሪካ ከኣቱ now let's go to Eritrea what's going on isolated repressive and ignored by the West but in 2026 President Donald Trump is quietly shifting US attention to this small Red Sea nation. The reason? Eritrea's geography gives it leverage over one of the world's most vital maritime arteries. As global tensions rise and supply chains grow fragile, the Trump administration sees Eritrea as a strategic asset, not a pariah. Secret talks have begun between Trump's envoys and Eritrean President Isaias Afwerki, marking a dramatic ከምዚ ንሪኦ ዘለና ኣብ መንጎ ኤርትራን ኣሜሪካን ዝካየድ ዘሎ ጉዳይ ኣዛራብና ኮነ እዩ ድመፅእ ዘሎ ካብ መዓልትና መዓልቲ ድማ ተወሳኺ ጭብጥን ሓቂ እናወፀ ነቲ ጉዳይ ድማ ናብ ሓደ ኣገዳሲ ምዕባለ ዝኸይድ ከም ዘሎ ኢና ንርኢ ዘለና ሌተስት ሪፖርት is ኣብ መንጎ ሮይተርስ ዝበሃል ምንጪ ሓበሬታ ካብ ውሽጢ ስቴት ዲፓርትመንት ብዝረኸቦ ሓበሬታ ከም ዘውፅኦ መሰረት ኣሜሪካ ኣብ ኣገዳሲ I can give you this one በብዙሕ መንገዲ ክንሪኦ ስለ ዝኾነ US set to remove Biden era sanctions on Eritrea ስለዚ ኣብ ልዕሊ ኤርትራ ዝነበረ ኣብ ልዕሊ ኤርትራ ዝነበረ እገዳ ኣሜሪካ ምሕዳር ናይ ዶናልድ ትራምፕ ንኻልዮ ዓጢቑ ተበጊሱ ከም ዘሎ the United States set to remove sanctions against Eritrea according to an internal US government document seen by Reuters ሮይተርስ ባዕሎም ዝረኣይዎ ዶኩመንት ማለት እዩ መንግስቲ ኣሜሪካ ኣብ ልዕሊ ኤርትራ ዝነበረ እገዳ ንምልዓል ተዳልዩ ከም ዘሎ እዮም ዝነግሩ ዘለዉ a decision analysis linked to the African states strategic location on the Red Sea shipping route ማለት እዩ እንታይ ይብለና ኣሎ መንግስቲ ኣሜሪካ ንእገዳ ናይ ኤርትራ ንኸልዕል almost ወሲኑ ኣለውን ክንብል ንኽእል ኢና ምክንያቱ እቲ ዶኩመንት ርኢናዮ ካብ ዝብል በዚ ሮይተርስ ወፂኡ ዘሎ እቲ ውሳነ ድማ ኣብ ምንታይ ዝተመርኮሰ እዩ ብሰንኪ እዚ ኩናት ናይ ኢራን ዘጋጥም ዘሎ ንመስመር ናይ ንግዲ ዕፆ ስለ ዘሎ ኤርትራ ድማ ካብ መጠን ንላዕሊ ኣገዳሲ ስትራቴጂካዊ ቦታ ሒዛ ስለ ዘላ the US movies aimed at improving ties with Eritrea which has a long Red Sea coastline opposite to Saudi Arabia ኤርትራ ምስ ኤርትራ ዘለዎም ዝምድና ንከመሓይሹ ይደልዩ ከም ዘለውን እዚ ድማ ኤርትራ ኣብ ኣዝዩ ኣገዳሲ ጂኦግራፊካዊ ኣቀማምጣ ስትራቴጂካዊ ቦታ ከም ዘላን ኣብቲ ኣንጻር ገጽ ናይ ስዑድ ዓረብ ዘሎ ቀይ ባሕሪ ከም ዘላ እዩ the war in Iran and the closure of the Strait of Hormuz close to the Saudi Arabia's eastern coast have brought into focus the importance of having control over the Red Sea a key conduit for trade between the Mediterranean and Asia ስለዚ ሓደ ነገር ክርዳእኩም ክኽእሉ እዚ ዝረአ ዘሎ ኩነታት ወሽመጥ ሕርሙዝ ንኽትዓፅዎ ብዙሕ ሮኬት ሳይንስ ኣየድልየካን እዩ ባብኤል መንደብ ካብ ወሽመጥ ሕርሙዝ ኣፀቢቑ ይቐልል ስለዚ ነዚኣቶም ንኽትዓፅዎም ቀሊል ስለ ዝኾነ እንቅፋት ንኽትፈጥር ቀሊል ስለ ዝኾነ መስመር ናይ ንግዲ ክትዓፁ ቀሊል ከም ምዃኑ ተራእዩ ስለ ዘሎ ንኤርትራ ድማ ንሕና እንተደሒዝናዮ ካልኦት ክሕዝዋ ስለ ዝኽእሉ ተቐላጢፍና ምስ ኤርትራ ዝምድናና ክንዕርኽ ንክእል ኣለና ንሶም ዝደልይዎ እንታይ እዩ ንሕና ንደልዮ ድማ እንታይ እዩ ክንዘራረብ ኣለና ሓንቲ ብዚኣ ክትበርሃልኩም ዘለዋ ኣሜሪካ ሽግር ስለ ዝገጠማያ ናብ ኤርትራ ትመፅእ ዘላ ብድሆ ስለ ዝገጠማያ ናብ ኤርትራ ትመፅእ ዘላ ኤርትራ ስለ ዝደለየት ወይ እውን ኤርትራ ስለ ዝለመነት ኣይኮነን ዝግበር ዘሎ እዚ ክደግመልኩም የፅንዕልና ክንሪኣ ኢና ብክልተ መንገዲ ክንሪኣ ስለ ዝኾና the war in Iran has closed okay ከሪና ኣለና
in 2021 أبي سرعان هذا نا أمريكا مرحلة تبتدي جو بايدن مالتيو imposed sanctions against Eritrea's ruling party and military as well as senior Eritrean officials citing involvement in the war in the neighboring Ethiopia. According to the US, Eritrean forces backed Ethiopian troops fighting regional authorities. بحفشة أتي قراب لإيرترا زورة ده بكينات نايت جرايز نبرة منجس إيرترا منجس إثيوبيا حجزهم قبنات ما تفتشمو بزبل كسي كم زنبرة يزنقرزلو إذا كنتات مملو تغيري البريتوريا فشيلو أبي أحمد انتاي قبرالو دحريكو تسيل انتاي كنات قبرالو إيرترا تقدر له مغنيات يبلا تراي قبل المنجس إيرترا زنبرم سيد أناوي أتحسس باي sweeping sanctions. So the internal government document and not ስለዚህ እቲ ዶኩመንት ዝበሃል ዘሎ and not sent by the US State Department to several countries said that the US would receive on or around May 4th. Oh my God. May 4th, an executive order signed by Biden imposing the sanctions. Ties had been on ice for decades even before the sanctions. ስለዚህ እንታይ እቲ ዶኩመንት ተራእዩ ዝበሃል ዘሎ እቶም ደዓ ትገብሩ ደዓ ምግባር ከድልዩ እቶም ጸሎት ትገብሩ ናብ ኣምላኽ ጸሎት ምግባር ኣላ እዩ ምክንያቱ እቲ ውሳኔ ኦልሞስት ተበፂሑ ከም ዘሎ ኢና ንርኢ ዘለና እንታይ እዮም ዝብሉ ዘለዉ መንግስቲ ኣሜሪካ ምልክት ሰዲዱሎ ናብተን መሻርክቲ ሃገራት ማለት እዩ ንሱ ድማ ነቲ ኣብ ልዕሊ ኤርትራ ዝነበረ እገዳ ኣብ ዕለት 4 ወርሒ 5 21 ዝወረደ ማለት እዩ ንዑ ከልዕሎ መደብ ከም ዘሎ ነቲ ብባይደን ወሪዱ ዝነበረ ገዳ ከልዕሎ ወይ ደልዩ ከም ዘለው ድሮ ነተን ካልኦት ሃገራት ድማ ኖት ሰዲዶምሎም ከም ዘለው እዩ ዝንገር ዘሎ ስለዚ ናይ ኣሜሪካ እገዳ ምልዓል ጥራይ ዘይኮነስ ተን ካልኦት ሃገራት ብፍላይ ሃገራት ኤውሮጳውያን ነቲ እገዳ ዝኽተላ ዝነበራ ንሰን እውን ነቲ እገዳ ከልዕሎ ከም ዝኾና ተሓቢሮም ከም ዘሎ ወይ እውን መልእኽቲ ተመሓላሊፉ ከም ዘሎ እዮም ዝነግሩ ዘለው It was not clear when the lifting of the sanctions would be announced. Neither the US State Department nor the Treasury immediately responded to requests for comment. ስለዚ መዓስ እዩ እቲ እገዳ ከም ዝተላዕለ መግለፂ ክዋሃብ ወይ እውን እቲ ኣናውንስመንት ክግበር ኣይተፈልጠን ኣሎ ስቴት ዲፓርትመንት ይኹን ከምኡ ድማ ተቐንዲ እቲ ትሬጀሪ ዝበሃል እሱን እቲ እገዳ ውሪዱ ዘሎ ንሳቶም ዝኾነ ይኹን መልሲ ኩኒ ኮሜንት ኣይሃቡና ንብላ ኣሎ ስለዚ the 2021 sanctions were sweeping targeting Eritrea's military, its ruling political party, and the People's Front for Democracy and Justice, and the head of the Eritrean National Security Office. እቲ ገዳብ ለኤርትራ ዝነበረ ዓብ ከም ዝነበረ ስዌፒንግ ብርቱዕ ከም ዝነበረ ኣብ ልዕሊ ኩሉ ፖለቲካዊ መርሕነት ናይቲ መንግስቲ ኤርትራ ናይ ህግደፍ ናይ ሴኪሪቲ ሓለፍቲ ናይ ኩላቶም መራሕቲ ናይ ኤርትራ ዝወረደ ገዳ ከም ዝነበረ however the US-Iran war has severely disrupted oil supplies from and shipping through the region and positions Eritrea as a significant player to deal with. ስለዚ እቲ ኩናት ናይ ኢራን ዝፈጠሮ ኩነታት ንመስመር ናይ ንግዲ ዝግበር ዘሎ ኩነታት ኤርትራ ኣገዳሲት ሃገር ይገብራ ምስ ኤርትራ ምስራሕ ድማ ወሳንን ኣገዳስን ይገብሮ ብምባል እቲ ሪፖርት ይዛዘብ ማለት እዩ ኣብዚ ብዙሕ ነገር ክትርኢ ትኽእል ኢኻ ብብዙሕ መንገዲ ድማ ክትንትኖ ትኽእል ኢኻ እቲ ቀይሕ ባሕሪ ከምዛ ትርእይዋ ዘለኹም እያ እዚ ጉዳይ እዚ ግብፂ ዓብ ተራ ከም ዝተፃወተት ስዑድያ እውን ዝኣክል ተራ ከም ተፃወተት እዩ ዝንገር ሓደ ግብፃዊ ኮሜንቴተር ዝበሎ እሞ ከርእየኩም ሓዋዊስና ክልቲኡ ክንሪኦ ንኩነታት ናይ ኤርትራ ብቐረባ ዝከታተል እዩ እንታይ ኢሉ ቼክሜት ካይሮ and Asmara reordered the Horn of Africa dispelling Addis Ababa's illusions ስለዚ ካይሮን ኣስመራን ብሓደ ኮይኖም ነቲ ህውተታ ናይ ብልፅግና ጉሒፎም ሓደ ኣገዳሲ reorder حدش سرعت أب قرن أفريقيا سريعهم الله يبلالو. It has become evident that the Egyptian-Eritrean alliance has succeeded in scoring what can be described as a strategic goal against Ethiopia amid the steady and tangible improvements in relations between Asmara and Washington. حجي ግብፃዊ እሱ ዝዛረቦ ዘሎ ድማ ንጹር እዩ ኤርትራን ግብፅን ብሓደ ኮይነን ኣስመራን ካይሮን ተዓዊተን ኣንጻር ኣዲስ ኣበባ ዝብሎ ዘሎ ጌጋ እዩ ኣዲስ ኣበባ ንኤርትራ ሽግር ኣይምኾነን ነይሩ አንጻር ኢማራት ንኽብል ስለ ዝፈሪ እዩ ግብፃውያን ንኢማራት ኣይጠቕስዋን እዮም መንግስቲ ግብፂ እውን ይፈርሃ እዩ ለንቀነ መዓልታዊ እዩ ኣልሲሲ ናብ ኢማራት እናደወለ ከመይ ሓዲርኩም ድሓን ዲኹም ኢራን ትገብረኩም ዘላ ብሓቂ ሓዚና ኢና እናበለ መሳጅ ዝገብር ዘሎ ስለምንታይ ብዙሕ ገንዘብ ናይ ቁጠባ ቅልውላው ኣጋጢሞ ስለ ዘሎ ኢማራት ተጥሕነነ ትኸውን ኢሉ ይዝዓምን anyway long story short ኤርትራን ግብፅን ሓቂ እዩ ኤርትራን ግብፅን ስዑድያን ዝገበርዎ ስራሕ ኣብ ኣሜሪካ
ጽልዋ ከምጽእ ኪሉ ናቶም ስራት ራድዮ ኮነ ግን እቲ መድረኽ ውን ደፊኡ እቲ መድረኽ ውን ሓጋዝ ኮይኑ ስለዚ እዚ ውን ብፍሉይ ክጥቀስ ዝኽእል እዩ reports regarding the US administration intention to lift long-standing sanctions on Eritrea due to merely suggest a diplomatic procedure but rather a geopolitical shift that serves the interests of all parties with the sole exception of Abiy Ahmed's ambitions. ሓፈሻ እዚ እጂ ኣብ ልዕሊ ኤርትራ ዝግበር ዘሎ ምልዓል ናይ ገዳ ንኹሉ እቲ ዞባ ዘረቢሕ ይብላኩም ኣሎ ንኹሉ ግብፂ ትረብሓሉ ስዑድያ ትረብሓሉ ኤርትራ ትረብሓሉ ዞባ ብምሉ ዝረብሓሉ እዩ እቲ እንኮ ዝኸስር ኣብ ጥራይ ኣብ ድማ ዘይናቱ ስለደሊ ዝነበረ so there is nothing ኣብዚ ፀገም ብፍላይ ግብፃውያን ነቲ ወሽመጥ ሕርሙዝ ኣብ ወሽመጥ ሕርሙዝ ዘጋጠመ ሕውቲ ብቐሊሉ ክገብሮ ከም ዝኽእል ስለ ዝፈልጡ ነዚ ባቤል መንደብ ከተትሕንቲ ኮይንካ ንኤርትራ ክትሕዛ ኣለካ ንሓዋሩ እውን ንሕጂ ጥራይ ዘይኮነ ንሓዋሩ ምክንያቱ ጉዳይ ናይ ሶማሊላንድ ኣብ ግምት ኢኻ ሶማሊላንድ እስራኤል ይኣትዎ ኣሎ ስለዚ እቲ ብሎኬት ድሕጁን ከጋጥም ዝኽእል ስለዚ ኤርትራ is becoming ናይ ብሓቂ ተደላይት ሃገር እያ ትኾን ኣብዚ ጉዳይ እዚ ስዑድያ ክጓይዩ ክኽእልሎ ካልኦት ሓይልታት ድማ ምስ ግብፂ ኮይኖም ምስ ኤርትራ ዘለዎም ሽርክነት ክዕብይሎም ኣሜሪካ ድማ ኩሎም ናታ መሻረት ስለዝኾኑ again ኤርትራ ኣብዚ ጉዳይ እዚ እውን ኣብ መንጎ እትኸስብን ረብሓ እትረክብን ዘላ ሃገር ክንብላ ንኽእል እዚ እውን ነፍሲ ዝኸኣለ ኣገዳሲ ምዕራፍን ኣገዳሲ ስጉምትን ክንብሎ ንኽእል ንቐፅል ቀፂሉ እንታይ ይብል this rapprochement deals a powerful blow to Addis Ababa dreams of securing a foothold on the Red Sea through the fiat accomplis diplomatic policies. Washington's recognition of Asmara as a legitimate and stable partner means closing the doors, at the least relatively and partially, to any Ethiopian attempts to infringe upon sovereignty of neighboring sites. Washington America, Ertra, eti wag'awun hayalan qayab'aran kawhuz zkhil ilu aminu ምስ መንግስቲ ኤርትራ ክዘራረብ ምሕሳቡ ናይ ብልጽግና ኣብቲ ዞባ ሰላም ርግኣትን ከምፅእ ክእል እየ እናበለ ብዋጋ ናይ ኤርትራ ዕድል ንኽረክብ ዝገብሮ ዝነበረ ሕልምታት ብምሉ ከም ዘደቆሶ እዩ ዝነግር ዘሎ ትኽክል ዘረባ እዚ It appears manifest that Cairo has managed this file with wisdom and composure. ኣብዚ ክነዓቕ ዘይክእል ተራ ናይ ግብፂ ኣለዎ ግብፂ ነዚ ጉዳይ እዚ ከምቲ መንግስቲ ኤርትራ ፕሬዚደንት ኢሳያስ ብተደጋጋሚ ንካይሮ ኸይዱ ነዊሕ መዓልታት ኮፍ ኢሉ ዝሰርሓሉ ዓብዪ ኣገዳሲ ጉዳይ ነይሩ እዚ ድማ ፍረናቱ ንርኢ ኣለና ናይ ብሓቂ ብዙሕ ስራሕ ዝገበረ ግብፂ ድማ ኩሉ ግዜ ናብትን ክብሉ ክእሉ እዮም ንብል ኢና ግን ነኺሶም ኣብዚ ጉዳይ እዚ ሰሪሖም ነዚ ውፅኢት እዚ ከምፅኡ ብምኻሎም ድማ ከም ኣገዳሲ ነገር ክውሰድ ዝኽእል እዩ እስናት ኣቕልል ኣቢልካ ክረአ ዝኽእል ነገር ከም ዘይኮነ መገንዛብ የድሊ መወዳእታ ከም ንሪኦ ዘለና ኤርትራ ናብዚ ጉዳይ እዚ ምምፃእ ultimately just the report says proven against okay while Addis Ababa Ethiopia uncalculated adventures okay while Addis Ababa seeks to fabricate crisis Cairo and Asmara have succeeded in building an axis of stability that enjoys international blessing leaving Ethiopia to suffer from increasing political isolation within its regional and international surrounding. Absolutely correct. Ethiopia ኣብቲ መርሕነት ናይ ብልጽግናን ኣብን ንብሙሉእ ዞባ ዕግርግርን ሽግርን ነውፅን ኩናትን ጥራይ ንሶማልያ ከተናውፅ ንሱዳን ከተናውፅ ናብ ካልእ ከተናውፅ ናብ ኬንያ ወራር ገይሮም ገለ ዝብል ዘይኮይኑ ናይ ሰላም ምልክት ዘይረኣየ ኣስመራን ግብፅን ብሓደ ተሻሪኾም መንግስቲ ሱዳን ጠጠው ንኽብል ዝከኣሎም ገይሮም ክንብል ንኽእል ኢና ብዓብዩ ሶማል ሉላውነታ ምስ ተደፍሮም ክልቲኦም ኣብ ጎና ደው ኢሎም ስለዚ ኣብቲ ዞባ ሰላምን ርግኣትን ንክህሉ ሓላፍነታዊ ተራ ዝፃወቱ ዘለዉ ክንብል ንኽእል ኢና ይብላ ኣሎ ኣብዚ ትኽክል እዩ እንተወሓደ ኤርትራ ኣገዳሲ ተራ ትፃወት ኣላ ኣብዚ እዋን እዚ ልዕሊ ዓቕማ እውን ክንብል ንኽእል ኢና The Egyptian state has proven once again that it excels at the long game and the use of complex diplomatic tools. Eritrea needs to return to Washington as much as the United States needs it. Geography has proven to be a decisive factor in this geopolitical game. ግብፂ ኣብ ሓፂር ናይ ሓፂር ኣቋራጭ ገዲፋ ኣብ ናይ ነዊሕ ገይም ተተፃዊታ ክትዕወት ከም ትኽእልን ፅቡቕ ውፅኢት ከተምፅእ ከም ትኽእልን መረጋገፂ እዩ ኤርትራ ድማ ናይ ብሓቂ ኣሜሪካ ኣንፃር ኤርትራ ትኸደሉ ምክንያት እውን ኣይነበራን እዩ ዝብል ዘሎ ኣሜሪካ ድማ ንኤርትራ ትደልያ እያ ጂኦግራፊካዊ ኣቀማምጣ ናይ ኤርትራ ኣዝዩ ተደላይ ስለ ዝኾነ ኣሜሪካ ምስ ኤርትራ ክትሰርሓሉ ትኽእል መንገዲ ኣገዳሲ እዩ ጂኦግራፊ ዝእዝዞ ትእዛዝ እውን እዩ ብምባል እዩ ዝገልፆ ultimately the paradox remains lifting the siege on Eritrea effectively means besieging anyone who attempts to undermine Egyptian and Arab national security or the stability of the Red Sea. ብሓፈሻ እቲ ኩነታት እቲ ፓራዶክስ ወይ እውን እቲ ብግምጣሉ ዘጋጥም ግን እንታይ እዩ
نزي أبي إرترا تغيرو زنبر عصوا ملعال مالت نيرترا دما أب نورمال هيوات كتملاس مفتان مالت إرترا تجبيت أنا خدنا زدال زنبره نيرترا شجر كفتر زدال زنبره قبل اليون نزينك أي بحارة أتان سلامك كقواس أصار حجمون خونز زدال زنبره يسعر له مالتيو أبزي عجي كأسيلون إماراتنا إسرائيل زهرم زلو نتبوتاتي نيرترا كتعصوز جبره إرترا كل جزاب قداخت نبرز زدال زنبره إسرائيل سلوا إمارات سلوا كم زخونون ردوي نير سلازي ساتم يسعرهم زلون مبرهك خون خل نابلي يزارب زلو بزخونه تي قال من قد قديفنا إرترا نزع حجات ياتو زلا قاطامي نزع حجي رقيباتو زلا فدقه نويح واقع خفيلاتو اللي استودى نقر يكونن تو يرلي تو سيلبريت تلطيف كا سيلبريت مقبار بخرو ودي كل جزيكم مقبل سمعيه دخلنا نقر صبو كقاطمو خلص انتايبل صبو ندي دلخو كن كلطيف سيلبريت قبر يدلني ده حرد يزو بوينت خون كاسل غليبل تازروات بغتيا عفشا إرترا صبو ناب صبو قصات خيدالا إذا صبو نقر مرأي نايتي نوع زوسد مختنا حزب إرترا مختنا حزب إرترا مختنا سراويت إرترا كم دما مختنا نايت منكس إرترا لذي بزا قاتامي أب كبرز قبو ثلاثة مكالات أب إرترا حزب إرترا لما نم سلازم مكتا يزو تبزيو سراويت إرترا لما نم سلازم مكتا سلازنا غاساني كم دما منكس إرترا زي مسؤول مسيلو زقبون زي نبور هيوتنا نبورو سلت زخودو ايو زعوات زترخيبو من البات امريكا قدال الى تلك سواتا قلقل سبال الحجي يريم الله خابي ايرتراين كم جورجو كريو خلوت انقا غزل لي امريكا بعلديات فلت سلت بحيلنا انا نبوص حزلنا انتايج زخونت كم بالد كم يلنا منكس ايرترا كم قبل نسمع لنا تحتنا اللي كاين هنا تبرافادو تي قال بافكات شوف كرو دا يكون اوف كورس ناتكا زربا ويناتي زربا كاتل زعلوني يلنجن انقا غير ليناي مغنياتو اتم لوبيستس تدغاغامي منكس إرترا بتعبيتي دزارب زلو حجو انت عويتي لي فكر ليلوم ابز حلف ارتيكل صحيفهم نت بوليس زغبر زلو صلوان خغبري فتنلو حنت كابتناي هيومن رايتس كلام الحلافيت اندحري غداك العالت خوينو ناي قدن إرترا ابتسبا مسلا زلو لوط نخغبر صحط خغبرلو زبل صحف صحيفالا سلازي حدراهم منكس إرترا أبدأ خوين كات صحف زلها نهاجر كان نمنكس خان نزب خان تتقف نير كان دحر خوين كا أتي قبل عليه إرترا زورة ده كابخان لعلة منكسي كابخان لعلة سراويت كابخان لعلي أبدأ أنت اللي غملتي كابخان لعلي نتي أبي إرترا زول حزبي كفي ونير ويون أنت بسلا أتي سمبرات قبل عليه نير نساتهم أمريكا قد كتل على لهم يدليلو تحتي لهم دما سعرنا كينا نابلي فكري له ስለዚ ሓደራ ነዚ ጽቡቕ ነገር ተኺልኩም ብጸሎትን ብኻልእ መንገድን ክትሕግዙ ፈትኑ ፀሓፉ ናይ ክልቴን ሃገራት ሰላም ክሳዕ ክንደይ ውፅኢታዊ ክኸውን ከም ዝኽእል ፀሓፉ ንዛረብ እምበር ሕጂ ትዕቢት መፂና ገለገለ ካይሩ ኣለኹ ናይ ራሻ ፕሬዚደንት ኢሳያስ ንኣሜሪካ ስዒርዋ እዩ እናበለ ፈንጠዝያ ዝግበር ዘሎ ኣይ ዶንት ላይክ ኢት ኣነ ይፈትዎኒ ኣይኖ ካባይ ዝፍለ ሓሳብ ክህልወኩም ይኽእል ኣነ ኣብ ልዕሊ ኤርትራ ዘሎ ገዳ ብዝኾነ ይኹን መንገዲ ክለዓል ክኽእል ኣሎ نأمريكا نسعر عين قد سنن يعني قداك اللي على له نأمريكا ما سنا نسعرها بقول تبع كابزل لنا إيش قرن سوس أنا شو أنا سعرنا هنا نفكرنا لجي حزبنا صبغ زرق بلو صبغ غير زت تنفصلوا كنا قدلو زغل كم عبلو زغل كم مهارلو زغل مدهنيت كرق بلو زغل زينجو كرق بلو زغل سمينتو كرق بلو زغل كل نجار كرق بلو زغل تراينا هنت مزلنا زي قدام كم زي لنا أمريكا صرفني رح يجي كم يجي قيرة في السوشيال ميديا تحفظنا بركو حلقات فلت أولا بس عندهم إنستغرام اسمه كم إيجوناتهم حيزوهم نجار كبلاشوز في التنورينا هنا نسخة بقول لك خاطر أنت نيركان نسل هزبيل كاغرف أنا بزح حلفون قلت سنيرة بريزنت سياس تم هو حد بحاله مراحتناتهم من البعض كانوا لا على زبدة الوخي اللغلي نسوا قاعد يفوت عمدا يقبرالو جوون عمدا أمريكا قبرالو أمريكا نزل بريزنت سياس بزوجة دي لا طلع زتهم مراحتنا يرترح كبسون بديلو ما مالو عدمية ما باقينهم لا مالو قد نتزعبي إلى ما خطر لك نمنتاي كتولي خواقات غفل نيرك زبير تراس بون خرك تهاجر نغط معبلدان نجتاي بزخون يخون قاطامي سالا زمكتكا سالا زناسكا تعدل مسيلو تتقاملو زي اب سوشيال ميديا نزرو يزلو خن غرا منغداي اما ارم تخطقس لزلو خي ስለዚህ ደጊመ ደጋጊመ ኮንግራቹሌሽንስ በኤርትራ ምሉ ይግበሮ ዝኩነታትና ነብሐቂ I'm really excited ተስፋ ገብር ሕጂ ናብቲ ካልእ ኩነታት ናይ ዞባና ንስገር ሓደ ካብቲ
ደብረጽዮን ዝተዛረቦ ዝብልዎ ዘሎ ኣብ ድሕሪ ፕሬዚደንት ምዃኑ ዝተዛረቦ እስክስምዑ ሓበሻ ስርዓት ኣገዛዝ ብልጽግና ብደማ ወታደራዊ ኩናት ዘይረኸቦ ዓወት ብስም ስምዕ ፕሪቶርያ ኣቢሉ ኣሜን ኢሉ ዝግዛእ ህዝቢ ተቆራሪሳ ዝተኸርመየ ትግራይ ብሔራዊ መራሕቲ ፖለቲካዊ ዳበታትን ዋልታን ማእገር ሓይልታት ፀጥታ ዘይብሉ ህዝቢ ምግባር ኣብ ልዕሊ ትግራይናን ህዝባን ዝነፃፀረ ለውጢ ኣብ ጂኦግራፊን ዴሞግራፊን ከረጋግፅ ንፁህ ፕሮጀክት ቀሪፁ እናሰርሐ እዩ ዕላማ እዚ ፕሮጀክት ድማ ብልዕሊ ህዝቢ ትግራይ ዝተማልአ ብሔራዊ ፖለቲካዊ ወታደራውን ዲፕሎማስያውን ስዕረትን ብሔራዊ ውርደትን ምርጋፅ ዓለ ብምክንያት ስምዕ ፕሪቶርያ ንዝሓለፉ 3 ዓመታት ብሰላሕታት ወንዚፉ ዝነበረ ሕጋዊ ቤት ምክሪ ትግራይና ብከቢድን መሪርን ቃልሲ ውሳነን መልእክቲ ህዝብና ሰራዊት ትግራይናን ውድብና ሕወሓት መሰል ዓርሰ ምሕደራና መሊስና ኣብ ኢድ ህዝብና ኣቲና መበል ሻርሻይ ዘመን ሻርሻይ ስርዑ ጉባኤ ንምክያድ ብምብቃዕና ኣብ ውሽጢ ትግራይና ዝተፈላለዩ ቦታታት ኢትዮጵያን ዝተፈላለዩ ሃገራት ትነብር ዲያስፖራ ትግራይና መዘና ኣልቦ ሰራዊት ትግራይና ደገፍትን ፈተውትን ቃልስና እንኳዕ ፍረፃም ቃልሱን ናብ መርኣዮ ብፅሕኩም ዝብል ሰናይ መልእክቲ እንተመሓላልፍ ቀፃሊ ናይ ቃልሲ ተደራረበ ዓወታት እንግዕዞን ብሩህ ከም ዝኸውን ብምትእማን እዩ ከም ዝፍለጥ ግዜያዊ ምሕዳር ትግራይ ውፅኢትን መፈፀምን ስምዕ ፕሪቶርያ እዩ እዚ ማለት ስምዕ ፕሪቶርያ ብዝግባእ ፈፂሙ ተልእኮ ብዝተዋህቦ ግዜ ወሰንን ምስ ወድአ ብህዝቢ ናብ ዝተመረፀ መንግስቲ ዝሳገር ባይታ የመቻችው ዝብል እዩ ነይሩ በአንጻሩ ስምዕ ፕሪቶርያ ብዝኾነ ምክንያት እንትብርዕን ድማ ግዜያዊ ምሕዳር ትግራይ እውን ከም ሓደ ውፅኢት ድንጋገ ስምዕ ፕሪቶርያ ህልውን ምስኡ የብቅዕ ማለት እዩ ግዜያዊ ምሕዳር ካብ ህልውና ስምዕ ፕሪቶርያ ተነፂሉ ፈፂሙ ክረአ ይኽእል እዩ ስለምንታይ እንተተባሂሉ ብህዝቢ ዝተመረፀ መንግስቲ ተወንዚፉ ግዜያዊ ምሕዳር ዝተጣየሸሉ ምክንያት ብስምዕ ፕሪቶርያ ናብ ዘላቒ ሰላም ንምስጋርን ብሔራዊ ረብሓታት ትግራይና ካብ ኣማራፂ ኩናት ወፃእ ንምውሓስን እምበር ንካልእ ዕላማ ወይ ድማ ዕድመ ግዜያዊ ምሕዳር ትግራይ ብዘይገደብ ንዓመታት ንክቐፅል ዝብል ምርዳእ ኮነ ስምዕ ኣይነበረን የብልናን ኣብዚ ግዜያዊ ምሕዳር ትግራይ ኣብዞም ዝሓለፉ 3 ዓመታት ኣብ ትግራይ ዝነበሩ ንባዕልና ምቅልላስ ኣብ ተዘሓሓለሉ ብኔትወርክ ተወዳዲብና ነንባዕልና ምጥቕቃዕ ኣብ ዝጀመርናሉ ትውድብ ኣብ ዓብዪ ናይ ምብስባስ ሓደጋ ስልጣን ህዝቢ ንምግልጋል ዘይኮነስ ስልጣን ንዓኻ ክምችወካ ስልጣን ንስኻ ትጥቀመሉ ስልጣን ንስኻ ትፍተመሉ ምሕሳብ ኣብ ዝጀመርናሉ እቲ ናይ ህዝቢ ናይ ቃልሲ ዋዕታት እውን ኣብ ዝተዳኸመሉ ዝተዘሓሓለሉ ኩነታት ዝተፈጥረ ሽግር ስለ ዝኾነ ነቲ ቃልሲ ከቢድ ገይርዎ ነንባዕ ውጀት ኣብዪ ኣሕመድ ነፈርት መፅአን ነይረን ብልፅግና ብሓቂ ደብዳብ ክፍፅም ስለ ዝደለየ ድዩስ ወይስ ኮነ ኢልካ ብዙ ተሰበሪ ኢልካ ኣፈራሪሕካ መድረክ ንዘይምክያድ ዝቕፅል ምግባር እዩ ዝብል ንሳቶም እዮም ዝፈልጥዎ ተፈለየ መርዳእታ ዝከዓዘ የለይ ሓደ ግዜ ከይዳ ሓደ ግዜ ኣተመሊሳ ልሳድያ ክልተ ነፈርቲ እየን ርግፅያ ኣይኮንኩን ይኹን እምበር ትሕተት ትብል ነራ እንታይ ምተፈጠረ ዝብል ግን ያው ተፋይደሽ ሓሰፊ ወኸደ መቐለ ዝብርኢ ተለኒ ንግዚኡ በዚ ኢና ነብል ንኽእል ንበላላሽ ዝርዝር ሕቶ ምሰልሕልካ ወይ ተወሳኺ ትወስኸ እንተድልየ እኳ እናርኢና እየ ክንከድ ኢና እኔ አሁን የህወሓት ደንቆሮና እውር አፍቃሪ ነው የነበርኩት። እውር አፍቃሪ በጣም የሚያስለቅሰው ባይዘው የትግራይ ነገር በጣም የሚያሳዝን ነገር ነው። ሰው እንግዲህ እድሜ ልክ ዝም ብሎ ለጦርነት እንደተፈጠረ ህዝብ መሪ ምን ማለት እንደሆነ ግን ከም ትሪእዎ ዘለኹም መቸም መስተንክር ኢና ንርኢ ዘለና እዚ ጉዳይ እዚ ድማ ከም ትሪእዎ ዘለኹም እንዳ ባንዳ ዝነበሩ ሰባት ቀስ ብቐስ እንጌሮም እናተዓፅወ ዝኸይድ ዘሎ ዳርጋ ኩሉ ሰብ እንዲፈሊጥዎም እንጌሮም ከም ዝዕፆ ዘሎ እቲ ዝበኽይሉ ዘለዉ ንህዝቢ ስቃይ ናይ ህዝቢ ትግራይ ተሰሚዕዎም ዘይኮነ እንጌሮም ሰኣቢ ስለ ዝኾነ እንጌሮም ጀነራል ታደሰ ከምቲ ዝበልክዮ እቲ መሰረታዊ ጉዳይ እቲ ዓብዪ ነገር እቲ ሓሳብ ወይ መልእኽቲ ኣይኮነ እቲ ፀገም ተው ዘሎሲ ቅዋሞም እዮም ዝገልፁ ኣለዉ ቅዋሞም በገልፁ ከለዉ እቲ ሕዚ ዝግበር ዘሎ ካይዳ ንትግራይ ናብ ሓደጋ ክእትዋ እዩ ያው ኩሉ ትግራዋይ ክውስን ኣለዎ በተለይ ድማ እዚ ኢሎም ዘቕመጥዎ ጉዳይ ነገራት ኣለዉ ኣብዚ ክላዕሉ ዝግብኦ መሰረታዊ ጉዳያት ኣለዉ ሕዚ ትግራይ ካብ ውልቃዊ ስልጣንካ ውፅኢኻ ምርኣይ ብዝሓለፈ እውን ሰሪሕናሉ ነርና ኢና ውልቃዊ ስልጣንካ ውልቃዊ ጥቕምኻን ኣውፅኢኻ ምርኣይ እዩ ዘይከኣል ዘሎ ትግራይ ሕዚ መሰረቱ ፀገም ኮይኑ ዘሎ ምክንያቱ ልክሊቆ ተጋሩ ክንእከብ ኣለና ኣብ ኩሉ ዓለም ዘሎ ብዛዕባ ትግራይ ይምልከቶ እዩ ምክንያቱ ናይ ህልውና ሓደጋ ኣለና የለና ነቕምጥ ዘለና ኣብ መጥፋእ ኢና ንርከብ ስለዚ ክንጠፍእ የብልና ክንነብር ኣለና ክንነብር እንድሕር ኮይና ድማ ክንእክብ ኣለና ክንእክብ እንተኮይና ድማ ብሄራዊ መዋፅእ ብሄራዊ መንግስቲ የድልየና እዩ እዚ ቅንዕና ካብ ዘለዎ ሓሳብ ተበጊስካ ምቕራብ ይከኣል ይኽእል ሕዚ ሓንቲ ነገር ክነግረኪ በዲ ጀነራል ታደሰ
بحوحة تقبل وتزغن سلطان ثاني أبي حمد شمت هو حوحة تقبل من تزغن غير حتى حتعلمني ما نصيبون بدنا تاريخ تحس صحيح وزن يريسف سمعت صحيح حسي أنا حرام تقرأ أو من مثلا لا يقول حسي هاي زغن زي المسلكي كل ነገር ستيل تي تقاماتنا تقرأي كم تري ورد لهم هذا اللي تي كفتح زخلا يكونن دكتور دبرتين بريزنتناتو شمتنا بريزنتناتو تقبلوا مالت تقامهم أب هذا جزية تفتحوا ويمن توديو مالت هيكونن it's going to be a very interesting time to watch دبرتين دكتور دبرتين وي بريزنت دبرتين انتاي خطلي كابزننيو انت عينت بده خقط مايو أبي أحمد كنت انتاي كجبر خل نقولنا حبيرنا نسبة قداي كون and it's going to be very interesting. With rivals actively courting Eritrea, US isolation is no longer an option. Trump's policy shift is a direct response to this competitive landscape. The US must engage, even with difficult regimes. زعبا قداينا إيرتران أمريكان كزاربو خلو قلقل إيرتراويان زقبرو وزلوا قدا سحبريتا دما خنري إيرترا دحرزي من البات قدان تتلعيلوا انتاي كتقبر اللوا زي بالحسابات دما كمنشو جميرو مالو قدوسات إيرتراويان حركة بدما فلو قدام استلع لنا إيرترا سلسة ستيبس كتوسط تخلي بلو قدام ستيب إيرترا قدام استلع لنا بتكو طبعا عالم أرت فاينانسيا والسيستم عالم نغت ملس عبي أستوات أخ قبر الله عبي عدلك فترة الله يبلو سلازي سويفت بانك أغلالة تلعيلو كبدما كينو تسويفت زرلو حماق شمن حماق ريكورد سنة إيرترا تسراري قون تتاليب إيرترا زدليا نقرات نخد قبر أب عالم دما بناتا كتواسا إكسترا تخفلو زلا نقرات نخد السالتن قزيز وس زلا زلو نقرات زيك اللي لا يخليو زدما هذا عبي حقسك قبر الله يخليه بلالو زي تبغي تمجمريا تقدا عطي وزن برا من قد كل كفتة هاي كالاي increasing investment and trade نقدن investment كعبي خل بفلاي نقدك بحال كله ويكا investment نقدن كبل كله سلسة نقراتي تقص أدنا ودبات كمدما logistics سلست يومون أزيوم أقدستيوم من البات كم سالساي درجة relief for business and imports كمدما من سيرترا policy نشتي relief ويون دقف ويون مخفات نايت business نايرترا نعون كافت خلنا تقول دايتي نتي تريف النازلو نتقول النازلو نمرة كدل زخل حجزن دقفن نخجبر وانت سفان جبر تزرباون نفس زخالة تبق من تبق حساب زلون ويكاب تبق زبقاسيو أنا كريه خلقه منجست إيرترا أنا زبلا دليت ناتي مالتيو إذا جراز جنت تلعيلو نسب بحيتو عبيت سجون تتاتك جبر انت زخل منجست إيرترا ده سنبلنا نسب بحيت يزبلك because I am really concerned سلامتاين عاي فرزا لني دونالد ترامب دحر زال على لغينو دحر حدا توارح 100 ترمس كمتسيو and then the other guys كمتسيوم اتم قبل الإيرترا قدا دور دماتهم ديمقراطيوم نيرو سلازي حجون انت خونه ترغاغينا كنكدلو نخل منغدي كون زلو وانا تقدانا إيرترا باكزيكتيف باوري بفيرمان بريزيدنت زغبر زلو سلازي التقداي كابوشتو تصراري وكساب زي تغيره إيرترا نشتي متنفس مسرخبتون انت خونه تقوايت راي زلوا معناته اذا امريكا زباله بالإيرترا زلو صقم تغلالا بزنا حج دونالد ترامب كغبرو زخل وساني كإلا زخلي ويون كترق زخلي لنا كنحاسب عين خلينا سلازي مجمريا اي هوب نت ملاينا تكرينا تصفى نقبر توم صلوت تقبروا دما نابا ملاح قرب زبالكم كي تسكفكم صحاتكم صلوت قبروا معرتي اب دبلوماسي زغوي زلو ناتكم صلوتون ابركتلو لعلين تزيكون زبل امنات لنا توم قالوا دما زكالنا نقبرينا حنتي لنك نزرع اخوا كم عباي نجر وين كتر تخيل زبلا نجر كريكم زياتري وازلهم قديون موسى أروني post جروا انتهت بال the permanent mission of Eritrea to United Nations and other international organizations in Geneva is pleased to offer opportunities for young members of the Eritrean diaspora to experience and actively engage with the work of multilateral forums. ኤምባሲና ኤርትራ ብፍላይ ንሕቡራት መንግስታት ኦርጋናይዜሽንስ ኣብ ጀኔቫ ማለት እዩ ኤርትራውያን ኣብ ዝተፈላለየ ኣብ ዲያስፖራ ዘለዉ ኣብቲ ዓውዲ መፅዮም ምሁራት ናይ ሕጊ ክኾኑ ይኽእሉ
ተምሃሮ ናይ ሕጊ ክኾኑ ይኽእሉ ተምሃሮ ናይ ፖለቲካል ሳይንስ ክኾኑ ይኽእሉ ተምሃሮ ናይ ቁጠባ ክኾኑ ይኽእሉ ተምሃሮ ናይ ካልእ ዓውድታት ስፔሻሊ ምስ ኢንተርናሽናል ሪሌሽንስ ወይ ምስ ካልእ ዘለዎም ፓብሊክ ሪሌሽንስ ክኾኑ ይኽእሉ ናይ ማርኬቲንግ ክኾኑ ይኽእሉ ምስ መንግስቲ ኤርትራ ኮንካ ኣብቲ ዩናይትድ ኔሽንስ ብዙሕ ስራሕ ስለ ዘለዎም ኣበርክቶ ክትገብሩ በቲ ሓደ ተመክሮ ስራሕ ክትገብሩን ኣብቲ ሪል ወርልድ ዓለም ከመይ ከም ትመስል ክትርዩን በቲ ካልእ ድማ ነቲ ዘሎ ስራሕትኩም ክትሕግዙ ስለትኽእሉ ትብል ፅሕፍ ትርኢ ኣለኹ ኣይ ሆፕ ካብ ኣምባሳደር ኤርትራ ወይ ከዓ ቻርጅ ዲኣፌር ናይ ኤርትራ ኣቶ ሃብቶም ዘርኣይ ዝተበገሰት ክትከውን ግን ሙሳ ኣሮን ጊድዮን ሙሳ ኣሮን ዝእመን ኣካውንት ስለ ዝኾነ ዝእመን ነገር እዩ ኣብ ስዊስ ዘለኹም ኣብ ፈረንሳ ዘለኹም ኣብ ጣልያን ዘለኹም ኣብ ኤውሮጳ ዘለኹም ነዚ ዕድል እዚ ተጠቒምኩም ኣነ ተምሃራይ እንተዝነብር ነይረ ብዘይካል ዓለም ነዚ ዕድል እዚ እንተጠቐምኩሉ ብዘይካል ዓለም ንስኻትኩም ድማ ነቶም ደቅኹም ድዮም ነቶም ካልኦት ንገርዎም ነቲ መንግስቲ ኤርትራ እውን ሓገዝ ክገብሩ ክእሉ ዝያዳ ግን ነብሶም ከዓ ክመሃሩን ክፈልጡን ዕድል ክረኽቡን ይኽእሉ ናበልኩ ናይ ሎም ኣርእስቲ ኣብዚ ጉዳይ ላይክ ምግባር ሼር ምግባር ርኢቶኹምን ሓሳብኩም ግደፍ እናበልኩ እዚያ ክገድፈኩም في دين دودو بهزمو وأذكروا